ክሳገር ዝገብር ዘዕጥቕ መንፈስ። ሃሌሉያ። I give you glory for this glory. ሃሌሉያ። ሃሌሉያ። እግዚኣብሔር ነመስግነካ ኣለና። ሃሌሉያ። ሎማዓንቲ፣ ሃሌሉያ፣ ዝተሰብረ ልቢ ትዝንን። ሃሌሉያ፣ ዝተኣስረ ምፍታሕ ትገብር። ዝተማረኸ እግዚኣብሔር ኣቦ፣ ሃሌሉያ፣ ሓራ እተውፅእ መንፈስ ኣብ ማእከልና ስለ ዘለኻ ተመስገን። ብየሱስ ክርስቶስ ስም ንባርኸካ ኣሎና። ዘስተማሮም ጽቡቕ መንፈስ ሃብካዮም። ማና እውን ካብ ኣፎም ኣየጉደልካን ተጻሒፉ ከም ዘሎ፣ ሎማዓንቲ ዘስተምህረና ክሳዕ ዝስቆረና፣ ሃሌሉያ፣ ኮላሊተይ እኳ ብለይቲ ምህራይን ተባሂሉ ከም ተጻሕፈ፣ ዘይርሳዕ ኣብ ዓጻጽምትና ኣትዩ ክሳዕ ፍንሕንሕ ዘብለና፣ እግዚኣብሔር ኣምላኽ ካብ ክንላቐቖ ዘለና ምልቓቕ ዝገብር ናይ እግዚኣብሔር መንፈስ ኣብ ማእከልና፣ እግዚኣብሔር ኣምላኽ ንቓልካ ስለ ዘሰንዮ ኣመስግነካ። ሃሌሉያ፣ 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 እግዚኣብሔር፣ ሃሌሉያ። ብኢየሱስ ክርስቶስ ሕያው ስም፣ እወ። የስ። ንሕዙናት ምጽንናዕ ክኽእልሲ፣ ንድኹማት፣ ሃሌሉያ፣ ምድጋፍ ክኽእልሲ፣ እግዚኣብሔር ናይ ምሁራት ልሳን ሃበኒ ተባሂሉ ከም ተጻሕፈ፣ ሎማዓንቲ ክትድግፎ ንዝተደለኻ ክድገፍ መታን፣ ሎማዓንቲ ከተልዕሎ ንዝደለኻ ምዕልዓል ክከኣል መታን፣ ሎማዓንቲ ክጸናናዕ ዝደለኻዮ ምጽንናዕ ክከኣል መታን፣ ሎማዓንቲ ክቑረጽ ዝደለኻዮ ዝቑረጽ ሓጢኣት ክከኣል መታን፣ እግዚኣብሔር ናይ ምሁራት ልሳን ኣብ ከናፍረይ ስለ ዝገበርካ ተመስገን። ኣቦ ይኣምነካ እየ። ሃሌሉያ፣ ሃሌሉያ። ንሕዙናት ጽዮን ናብርኦም ዝቐየርካ እግዚኣብሔር፣ ሎማዓንቲ ዝሓዘነት ነፍሲ ስለ ትድበስ ተመስገን። እግዚኣብሔር መንፈስካ ኣብ ማእከልና ስለ ዘሎ፣ መንፈስ ኣቦታትና ይከኣል እዩ ዝብል እግዚኣብሔር፣ ኣቐዲምካ ስለ ዘሕለፍካ፣ ሃሌሉያ፣ ኣቐዲምካ ስለ ዘሰራሰርካ፣ ሃሌሉያ። ብእግረይ ድማ መንፈስ ኣተወኒ ደው ኣበለኒ ከም ዝተባህለ፣ ሎማዓንቲ ዕሊምካ እግዚኣብሔር መንፈስ ካብ እግርና ስለ ዝኣተወ ተመስገን። ክሳዕ ጸጉሪ ርእስና እውን እግዚኣብሔር ኣቦ ኮንትሮል ክገብረና ንጸሊ ኣሎና። በኢየሱስ ክርስቶስ ስም ክብሪ ንዓኻ ይኹን። ኣሜን። እግዚኣብሔር ይባረኽ። ኣሜን። እግዚኣብሔር ሰናይ እዩ። እታ ሰዓት እኳ ከይዳ እያ፣ ግን ቀልጢፈ ክስታይ ክገብር ክፍትን እየ። ሎማዓንቲ ኣብ ፊልጲ 4:4 ዘሎ ቃል እዩ ኣብ ልበይ ዘሎ። I don't know መንፈስ እግዚኣብሔር ንምንታይ ከም ዝደልዩ። ካልእ እየ ተዳልየ ነይረ፣ ግን ኣብ 0 ሰዓት እየ ቀይረዮ። ኣብዛ ሰሙን እዚኣ ነዊሕ ግዜ ከጽንዖ ዝቐነኹ መንፈሳዊ ውግእ ዝብል እየ ተዳልየ ነይረ፣ ግን እግዚኣብሔር ነዚ ጉባኤ ዝደለዮ እዚ ይመስለኒ። ንጉባኤ ጥራይ ዘይኮነ ኸኣ ንዓይ ንርእሰይ፣ ምኽንያቱ ኣዝዩ ዝብድሃኒ ኣርእስቲ እዩ። ጎይታ፣ I don't have even confidence to preach about this ኢለዮ፣ honestly። ምኽንያቱ ኣዝዩ ዝፍትነኒ ኣርእስቲ ስለ ዝኾነ። እግዚኣብሔር ግን ይኽእል እዩ። ምሳኻትኩም ከኣ ምሳይ ዲል ክገብር ስለ ዝደለየ እዩ ቻለንጅ ገይርኒ ማለት እዩ። ስለዚ ኣድረስ ክገብሮ እዩ ንናተይ ፕሮብለም እውን። ኣሜን። እግዚኣብሔር ይመስገን። ብጎይታ ኩሉ ሳዕ ተሓጎሱ፣ ደጊመ ተሓጎሱ እብል ኣለኹ። ኣብ ፊልጲ 4:4 ዘሎ ትፈልጥዎ ቃል እዩ። እቲ ለውሃትኩም ኣብ ኩሉ ሰብ ይፈለጥ። እግዚኣብሔር ቀረባ እዩ። ድሌትኩም ዘበለስ ብጸሎትን ልማኖን ምስናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቑ። እቲ ካብ ኩሉ ኣእምሮ ዝበልጽ ሰላም ኣምላኽ ድማ፣ ሃሌሉያ፣ ንልብኹምን ንሓሳብኩምን ብክርስቶስ የሱስ ክሕልዎ እዩ። ሃሌሉያ። ስለዚ ብጎይታ ኩሉ ሳዕ ተሓጎሱ። ኦነስትሊ፣ ብጎይታ ኩሉ ሳዕ ተሓጎሱ። ናይ ብሓቂ እየ ዝብለኩም ዘለኹ። ኣበይ ኮይኑ እዩ እዚ ነገር እዚ ጽሒፍዎ እንድሕር ኢለ ንጳውሎስ፣ ጳውሎስ ንክርስትና ብቲዮሪ ዝሰብኮ ጥራይ ዘይኮነ ዝነብረሉ ሰብ እዩ ነይሩ። እግዚኣብሔር ረዲኡና፣ ሃሌሉያ፣ ምስ ፋሚሊ ቫኬሽን ከድና ኣብ ኢታሊ፣ እታ ዝተሰየፈላ ቦታን ተኣሲሩላ ዝነበረ ቦታን ርኢናያ። እዚ ክጽሕፎ ከሎ ኣብ ቤት ማእሰርቲ እዩ ነይሩ። እታ ዝረኣናያ ቦታ ተኣሲሩላ ዝነበረ መደቀሲት እኳ ኣይትኣክልን እያ። He wasn't stretching the whole body when he write this. ስትሬች ገይሩ ሕቑኡ ክድቅሰሉ ዝኽእል ቦታ ኣይነበረትን። ከምዚኣ ኢላ ተኾርሚ እዩ። ኣብኣ ድቅስ፣ ኣብኣ ኮፍ። But he told us፣ ኣብኡ ኮይኑ ብጎይታ ተሓጎሱ። Is it a normal? Is it a normal? ብናቹራል ክኽየድ ይከኣል? ኣይከኣልን። ግን ሃሌሉያ፣ እግዚኣብሔር ይመስገን፣ ብኹሉ ሻዕ ክሕጎሰሉ ዝኽእል ፍሉይ ሓይሊ ኣብኡ ነይሩ። ሎማዓንቲ ካብኡ ዝተሓተ ሓይሊ ኣይተቐበልናን ኣሕዋተይ። ተቐቢልና ኣለና ኦልሬዲ። እቲ መንፈስ ሃሌሉያ ኣንፂፍለይ ኣሎ። ፅቡቕ ገይሩ፣ እግዚኣብሔር ይመስገን። ጎይታ ባርኽኩም መዘምራን። ስለዚ ኣብ ማእሰርቲ ክሓልፍ እንከሎ ብተመክሮ ዝሓለፎ እዩ። እዚ ፅቡቕ ይግበርዎ ኣይኮነን ዝብል ደሎ፣ ኣብቲ ሪያሊቲ ዝረኣዮ ነገር እዩ። ብጎይታ እዩ ክሕጎስ ዝኽእል ሰብ፣ ኩነታቱ ከረስዖ ዝኽእል ንሰብ፣ ልዕሊ እቲ ዘለዎ ሃዋሁ ብልዕሊኡ ክንሳፈፍ ዝኽእል ሰብ ብጎይታ ክሕጎስ ምስ ዝኽእል ጥራይ። ነዚ ድማ ሃሌሉያ ኣብ ሉቃስ ምዕራፍ 10:18 ነቶም 70 ምስ ለኣኾም እንታይ ኢልዎም? በሎም፣ ሰይጣን ከም መብረቕ ካብ ሰማይ ክወድቕ ከሎ ርኤኽዎ። እንሆ ተመንን ዕንቅርቢትን ክትረግጹ ስልጣን ሂበኩም ኣለኹ፣ ዝጎድኣኩም ከኣ የልቦን። ግናኸ፣ what does it mean? ግናኸ ጽቡቕ ነገር እዩ ዝገልጽ ዘሎ፣ ዘሐጉስ ነገር እዩ ዝገልጽ ዘሎ። ኣጋንንቲ ዝተኣስሩ በርኪዕካዮም፣ እቶም ኣጋንንቲ ሰባት ፍሪ ክኾኑ፣ ናብ ጎይታ ንኽመጡ፣ ካብዚ ዝዓቢ ኣገልግሎት ሓጎስ የለን። ከሐጉስ ዝኽእል ነጥቢ እዩ። ግናኸ፣ ዋይ ግናኸ? That is not the underlining part. እቲ ከሐጉሰካ ዝኽእል ልዕሊኡ ኣሎ። ንሱ ክኸውን ይኽእል እዩ፣ at some point ከይከውን ይኽእል እዩ። ብእግዚኣብሔር እኳ ኩሉ ሻዕ ክኸውን እዩ ፍቓዱ። ኣባህና ግን ኢምፐርፌክሽን ኣሎ። ስለዚ ኣብ ሕቶ ምልክት እዩ ዋላ ንሱ እውን። ግን ብእግዚኣብሔር ወገን ተሃይብና እዩ እቲ ስልጣን። ግናኸ ስምኩም ኣብ ሰማይ ስለ ዝተጻሕፈ ደኣ በዚ ተሓጎሱ እምበር፣ መናፍስቲ ስለ ዝተመልኩልኩም በዚ ኣይትተሓጎሱ። እቲ ቀንዲ ከሐጉሰና ዝግብኦ ስምና ኣብ መዝገብ ህይወት ስለ ዝተጻሕፈ እዩ። ብጎይታ ተሓጎሱ ዝብለና እምበኣር፣ ኮምፕሮማይዝ ዘይትገብረሉ ብሉጽ ናይ እግዚኣብሔር ክብሪ፣ ሰማያዊ ክብሪ ይጽበየካ ስለ ዘሎ፣ ካብቲ ጸልማት ወጺእካ ናይ እግዚኣብሔር ምዃንካ፣ እዚ በይኑ፣ በይኑ ብዘይ ካልእ ቅድመ ኩነት ከሐጉሰካ ይግባእ። ሰብ እዚ ሳቲስፋይ እንተ ዘይገበሮ፣ ብኻልእ ሳቲስፋይ ክኸውን ኣይክእልን። ብምንም ዓይነት ካልእ ክዓግብ ወይ ድማ ክሕጎስ ኣይክእልን እዩ። ብጣዕሚ ደስ ትብለኒ ኣብኣ ዘላ ጥቕሲ፣ የሱስ ክርስቶስ ድማ ብመንፈስ ተሓጎሰ። ብመንፈስ ተሓጎሰ። ዘሰራሰሮ ንየሱስ ክርስቶስ ንሱ እዩ። ኣብ ገና ኣብ መስቀል ክስቀል ከሎ ነቲ ቅድሚኡ ዝነበረ ዓወት እንዳጠመተ ስቓይ ዝተጻወረሉ ነጥቢ እዩ እኮ። That's why ብመንፈስ ተሓጒሱ። ገና ክኸውን ከሎ እዩ ኣብ ስቓይ ክሓልፍ፣ ገና ኣይሓለፈን ዘሎ፣ ክሓልፍ እዩ። ግና ነዚ እዩ እቲ ምሕላፉ። ስምኩም ኣብ መዝገብ ህይወት ተበጂና፣ ሓጢኣትና ኩሉ ተቢሉሲ እግዚኣብሔር ኣቦ ክቕበለና፣ ስምና ኣብ መዝገብ ህይወት ተጻሒፉ ምስ ኣምላኽ ዕርቂ መታን ንኽንገብር የሱስ ክርስቶስ ዝሞተሉ ዋና ነጥቢ ንሱ ስለ ዝኾነ። ስለዚ ብመንፈስ ተሓጎሰ ይብለና። ኣቦ፣ እዚ ስምረትካ ስለ ዝኾነ፣ ነዞም ንኣሽቱ ስለ ዝገለጽካዮም፣ ዓበይትን ጠቢባንን ፈላጣትን ዝኾኑ፣ ሃሌሉያ፣ ብኣእምሮ ካልእ ነገር ዝሓስቡ፣ ብሃብትን ብቢዝነስን ኣዝዮም ዓበይቲ ዝኾኑ ፈላጣት፣ ንእግዚኣብሔር ንሕና ኢና ነምልኾ፣ ብሕጊ ኣኽቢርናዮ ዝብሉ፣ ከለልይዎ ዘይከኣሉ፣ ብዕሽነት ግና ንዞም ዓሻው ኣሜን ንዝብሉ ዝገለጾ። That was፣ ሃሌሉያ፣ ንየሱስ ክርስቶስ ብመንፈስ ክሕጎስ ዝገበሮ። ስለዚ ናይ ሓጎስና መሰረት እዚ እንተዘይኮይኑ ብፍጹም ክንሕጎስ ኣይንኽእልን ኢና ኣብዛ ዓለም። The same underline ገይሩላ ኣብ ዮሃንስ 15:9 ክጽሕፍ ከሎ የሱስ ክርስቶስ ዝተዛረቦም እዩ ነቶም ደቂ መዛሙርቱ። ከምቲ ኣፍኮ ኣፍቂርኒ ዘሎ ኣነ እውን ከምኡ ኣፍቂረኩም ኣለኹ። The same love። የሱስ ክርስቶስ ምስ ኣቦኡ ከመይ ዝበለ ፍቕሪ እዩ ዘለዎ። ሃሌሉያ። ካብ ኣቦኡ ኣይተፈለየን። ሓንሳእ ጥራይ ኣብ ታሪኽ ክውንነት ተራእዩ ዘይፈልጥ ሓንሳእ ጥራይ ኮይና። መዓስ እያ እሳ? ኣብ መስቀል። ኤሎሄ ኤሎሄ ላማ ሰበቅታኒ ክብል እንከሎ ናይ ኣቦኡ ህላውነት፣ ናይ ኣቦኡ ፍቕሪ ተፈልይዎ። Because he wanted to restore my love with the Father. He had to be in my place. ኣብ ናተይ ቦታ ክኣቱ ነይርዎ። ምኽንያቱ እቲ የሱስ ክርስቶስ ካብ ኣቦኡ ዝተሓድገሉ ህላውነት ንዓይ መታን ኣክሰስ ክህብ እዩ። ንዓኹም መታን ኣክሰስ ክህብ እዩ። ንዓኹም መታን ንዘለኣለም እትሕጎስሉ፣ ሃሌሉያ፣ ባይታ ክፈጥር እዩ። That's why ንየሱስ ክርስቶስ ብመንፈስ ዘሐጎሶ ነጥቢ እዚ እዩ። ካብዚ ንላዕሊ ዘሐጉስ ነገር ከኣ የለን። ኣገልግሎትና ክቐንዓልና ጽቡቕ እዩ፣ ኣምላኽ ይመስገን፣ ብኡ ንሕጎስ። ነገራት ክቐንዓልና ጽቡቕ እዩ፣ ብኡ ንሕጎስ። እግዚኣብሔር ይመስገን፣ ንሱ ግን ቴምፖራሪ እዩ። ንዘለኣለም ዘሐጉስ፣ ዘይነቓነቕ ንየሱስ ክርስቶስ፣ ሃሌሉያ፣ ኣብ ቅድሚ ኣቦ ስምረቱ ዝገለጸሉ ምሕጓስ ግን ብጎይታ ምሕጓስ እዩ። ደሓር ቀጺሉ እንታይ ኢልዎም? ኣብ ፍቕረይ ጽንዑ። ከምቲ ኣነ ትእዛዛት ኣቦይ ዝሓለኹ፣ ኣብ ፍቕረይ እውን ጸኒዐ ዘለኹ፣ ከምኡ ኸኣ ንስኻትኩም ትእዛዘይ እንተሓለኹም ኣብ ፍቕረይ ክትጸንዑ ኢኹም። ሓጎሰይ ኣባኻትኩም ምእንቲ ክጸንዕ፣ ሃሌሉያ፣ ሓጎስኩም እውን ክፍጸም እዚ ነገርኩም። እንታይ? ሓጎሰይ ኣባኻትኩም ምእንቲ ክጸንዕ፣ እዚ እውን ኣባኻትኩም ክፍጸም። ሃሌሉያ። እግዚኣብሔር ይመስገን። ሓጎስና ኣብ እግዚኣብሔር መታን ምልኣት ክህልዎ፣ ሓጎስና ኣብዛ ምድሪ ምእንታን ክንመላለስ ከለናሲ ቀጻልነትን ምልኣትን ምእንቲ ክህልዎ ነዚ እየ ዝነግረኩም ዘለኹ ኢልዎ። ስለዚ ሓጎስካ ክምልእ ዝኽእል ፍቕሪ ናይ ጎይታ ጥራይ እዩ። ሓጎስካ ክምልእ ዝኽእል፣ ሃሌሉያ። ሎማዓንቲ I don't know ዝተሰብረ ልቢ በዚ ፍቕሪ እዚ ክድበስ እግዚኣብሔር ደልይዎ ኣሎ። ዲስኣፖይንትመንትስ በዚ ፍቕሪ እዚ ክዝነን እግዚኣብሔር ሓጎሱ ከፍስስ እዩ። ሃሌሉያ። ስለዚ ሓጎስኩም መታን ክምላእ፣ ክፍጸም፣ ክጸንዕ ከኣ ትብል። ሃሌሉያ። ኣባኻትኩም መታን ክጸንዕ፣ ክጸንዕ ዝብል ቃል ሳስተይነብሊቲ ወይ ድማ ቀጻልነት ዘለዎ እዩ ዘመልክት። ስለዚ ቀጻልነት ዘለዎ ሓጎስ፣ ነንመዓልቲ ብር ኢልካ እትሕጎሰሉ ነጥቢ እንተ ደኣ ሃልዩ እዚ እዩ። በዚ ኸኣ ኢኻ ንግሆ ንግሆ ንርእስኻ ከተዘክራ ዘለኻ። ሃሌሉያ። ኣነ ውሉድ ኣምላኽ እየ። ኣነ ውሉድ እቲ ሰማይን ምድርን እየ። ስመይ ኣብ መዝገብ ህይወት ተጻሒፉ እዩ። I don't know what brings the day። ኣነ ግን ክሕጎስ እየ። ሃሌሉያ። Yes, he will bring። እቲ ዴቭል ሓጎስካ ክሰርቕ ክመጽእ እዩ። ክመጽእ እዩ እብለኩም ኣለኹ። ሃሌሉያ። But you determine. You determine. ሃሌሉያ። ካብ ሃዋርያ ጳውሎስ ዝኸበሮ ዝኸፍኦ ናብራና ዝኸፍአ ኣሎ ኢለ ኣይኣምንን እየ። ንሱ ሓይሊ ካብ ረኸበ ከምኡ ንባል፣ ንሕና ዘይንረኽበሉ ሓይሊ የለን። እግዚኣብሔር ይመስገን። ስለዚ ሃሌሉያ፣ ናይ እግዚኣብሔር ሓጎስ ሓጎስና ክኸውን ፍቓድ እግዚኣብሔር እዩ። ንምንታይ ድማ እግዚኣብሔር ይመስገን፣ ሃሌሉያ፣ ክሕጎስ ዝደልየና ጎይታ ብስሙ ተሰሚና ኢና። ንሕና ጨው ምድሪ ኢና። ንሕና ብርሃን እዛ ዓለም እዚኣ ኢና። ምስቶም ዝጭነቑ ክንጭነቕ፣ ምስቶም ዝጉሂ ክንጉሂ እንተ ደኣ ኮይኑ፣ where is እቲ ላይት ናህና? ኣበይ ኣሎ እቲ ጨው ናህና? ስለዚ እግዚኣብሔር ንርእሱ የገድሶ እዩ። የገድሶ ስለ ዝኾነ ዓንተወይ ዘንበብኩልኩም ምዕራፍ 61 ኢሳያስ ቁጽሪ 1 ደጊመ ከንብቦ እየ። ንትሑታት ብስራት ከበስርሲ እግዚኣብሔር ቀቢእኒ እሞ መንፈስ እግዚኣብሔር ኣብ ልዕለይ እዩ። ንስቡራት ልቢ ክዝንን፣ ሃሌሉያ፣ ንምሩኻት ሓርነት፣ ንእሱራት ከኣ ምፍታሕ ክእውጅ፣ ሃሌሉያ፣ ዓመት ጸጋ እግዚኣብሔር፣ መዓልቲ ሕነ ኣምላኸይ ክእውጅ፣ ንኹሎም ሕዙናት ከጸናንዕ። ናይ ምጽንናዕ ኣምላኽ እዩ። ኣሜን። ምጽንናዕ ልማድ እዩ። ሃሌሉያ። ናተይ ሓጎስ ባህ እዩ ዘብሎ እስኪ በሉ። እቲ ሪዝን ክነግረኩም እየ። ኣብ ቁጽሪ 3 ኣእዋም ጽድቂ፣ ሃሌሉያ፣ ንኽብሩ ዝኾኑ ተኽሊ እግዚኣብሔር ተባሂሎም ምእንቲ ክስመዩ። That's why you have to rejoice. እስኻ ኦም ጽድቂ ኢኻ፣ ኣእዋም ተኽሊ ናይ እግዚኣብሔር። ስለዚ ጆይ ናትካ ክርእዩ ከለዉ፣ ዋው፣ ካብቶም ኣእዋም ጽድቂ እዚ ንኽብሪ እግዚኣብሔር ዝኾኑ ተኽሊ እግዚኣብሔር ሓደ ካብኦም እዩ ዝኽመታን ክትበሃል እግዚኣብሔር ጆይ ኣባኻ ክንበብ ይደሊ። ኣሜን። ሃሌሉያ። ኣእዋም ጽድቂ ንኽብሩ ዝኾኑ፣ ስሙ የገድሶ እግዚኣብሔር። ንኽብሩ ዝኾኑ ተኽሊ እግዚኣብሔር ተባሂሎም ምእንቲ ክስመዩ ብስም እግዚኣብሔር ዝተሰምዮም። He really concerned about his name. እግዚኣብሔር ብስሙ ብጣዕሚ እዩ ዝግደስ። That's why you have to ብስሙ ይወራረድ ኣነ። Yes። ብስምካ፣ ንስምካ እንተ ደኣ ኮይኑ፣ ስምካ ክትጽረፍ ተደሊኻ፣ you let it go. Then he will do it. Not for your honor. ወይ ንኻልእ ኣይኮነን። እግዚኣብሔር ስሙ የገድሶ እዩ። ኣምላኸይ ከምዚ ክገብር እዩ ኢልካ ካብ ውሽጥኻ ብዝወፀ ኮንቪክሽን ዝወሰድካዮ ነገር፣ he will never fail you. Because ስሙ የገድሶ እዩ። እሙን እዩ። እምንነቱ ኸጽንዕ፣ ስሙ ኸጽንዕ። የስ፣ ንቓልካ ልዕሊ ስሙ ዝተግህ እዩ። ንቓሉ ክተግህ ክፍጽም ክርከብ ናይ ግድን እዩ። ስለዚ ብስሙ ስለ ዝተሰመና እግዚኣብሔር ብሓጎስ ክንስለም ይደልየና እዩ። ከምኡ ስለ ዝኾነ ንጽዮን እንታይ ኢልዎም? ኣእዋም ጽድቂ ንኽብሩ ዝኾኑ ተኽሊ እግዚኣብሔር ተባሂሎም ምእንቲ ክስመዩ ድማ ንሕዙናት ጽዮንሲ ኣብ ክንዲ ሓሙኽሽቲ እንታይ? ዘውዲ። ሃሌሉያ። ኣብ ክንዲ ሓዘን ዘይቲ ሓጎስ፣ ኣብ ክንዲ መንፈስ ጓሂ ክዳን ምስጋና ክኸደኑ። እዚ ሊትራሊ ኣብ ማርዶካይ ተፈጺሙ ኣብ ህዝቢ እስራኤል። ኣስቴር እንድሕር ርኢኹማ፣ ኦነስትሊ እዚኣ ከም ዘላታ ቃል ብቓል ኣብኣ ተፈጺማ ክንሪኣ ከለና፣ ግን እሱ ከዓኒ ጽላሎት ናህና እዩ። ከም ዘለዎ ከኣ ክርስቶስ ኣባና ዝፈጸሞ ነገራት እዩ። ኣብቲ ግዜ እዚ ክንሪኦ እንከለና ማርዶካይ ሓሙኽሽቲ ተኸዲኑ ኣብ ኣፍ ደገ ብጾም ጸሎት እዩ ዝጽበ ዝነበረ። ሃማን እቲ ጸላኢኡ መጺኡ ንዕኡን ንህዝቡን ብድዐ ናይ ጸላኢ ኣብ ህዝቢ ኣምላኽ ክልዐ ከሎ ክገርመኩም፣ ካብቲ ዘገረመኒ ኣብታ ጥቕሲ እንታይ እያ ትብል መሲልኩም? ብዛዕባ ህዝቢ ማርዶካይ ኣብ ኣስቴር 3:6 ኣለኩም። ብዛዕባ ህዝቢ ማርዶካይ ምስ ነገርዎ፣ ኢዱ ንማርዶካይ ጥራይ ክዝርግሕ ኣብ ዓይኑ እተናዕቀ ኮይኑ ተራእዮ። ሃማን ንዕቀቱ ረኣዩ። ንማርዶካይ ጥራይ ኢዱ ክዝርግሕሲ ዝተናዕቀ ኮይኑ ተራእይዎ። Not only for him፣ ንመን? ንህዝቡ እንኮላይ። The devil is killer። ክሰርቕ፣ ክሓርድ፣ ከጥፍእ። ንዓኻ ጥራይ ኣይኮነን ታርጌት ክመጽእ እንከሎ። ንመን? ንዘርእኻ ኸጽንት፣ ንህዝብኻ ኸጽንት እዩ። That's why ብጭካነ ክንለዓል ዝግብኣና፣ ንናይ ጎይታ ነገር ሸለል ክንብል ዘይግብኣና። ምኽንያቱ ንሱ ኣጀንድኡ ንሓደ ጥራይ ኣይኮነን። ብጣዕሚ ናይ ብድዐ ቃል ንውሽጠይ የንድዶ እዚ ቃል እዚ። እተናዕቀ ኮይኑ ተራእዮ። ንማርዶካይ ጥራይ ክዝርግሕሲ ኣብ ዒንቱ ዝተናዕቀ ኮይኑ ተራእዮ። እግዚኣብሔር ግን ሃሌሉያ፣ ንዕቀትካ ዝርኢ፣ ውርደትካ ዝርኢ፣ ናይ ሃማን መስቀል ድማ ንርእሲኡ ዝመልስ ኣምላኽ እዩ። ሃሌሉያ። ሎማዓንቲ ሃማን ዝኾነና፣ ኣነ ኣብ ዝኸድክዎ ኩሉ ሻዕ ሃሌሉያ፣ ከምዚ ዓይነት ሃማን ፊት ንፊት እዮም ዝገጥሙኒ። እግዚኣብሔር ግን ብድዐ ናይ ጸላኢ ዝግምጠል ኣምላኽ ምዃኑ ርእየዮ ኣለኹ። ሕጂ እውን ሃሌሉያ፣ ንቐርነይ ከም ናይ ጎባይ ኣልዓልካዮ፣ ብሓድሽ ዘይቲ ተቐባእኩ። ሃሌሉያ። ጻን ንዓና ጥራይ ዘይኮነ ንህዝብና እዩ። So we will stand. ስለዚ እዚ ቃል እዚ ንፖዚቲቭ ንጠቀመሉ። ዝተኸፍለ ዋጋ ይከፈል። ብዙሕ ዋጋ ክንክፈል ክንሕተት ኢና። ብዙሕ መስዋእቲ ክንገብር ክንሕተት ኢና። ግናኸ እግዚኣብሔር ይመስገን፣ ነዚ ቅኑዕ ዕዮ፣ ነዚ የሱስ ክርስቶስ ብመንፈስ ዘሐጎሶ ከነሳልጦ ኢና። እግዚኣብሔር ይመስገን። ስለዚ ኣብ ክንዲ ሓዘን፣ እዚ ብድዐ ኮይኑ ዝተራእዮ፣ ኣብ ክንዲ ሓዘን ህዝቢ ናይ ደቂ እስራኤል ወይ ድማ ታሪኽ ናይ ደቂ እስራኤል ዝለወጠ ኣምላኽ ኣምላኽና እዩ። ከም ዘላታ እንድሕር ርኢኹማ እታ ጥቕሲ ማርዶካይ መወዳእትኡ እንታይ ኮይኑ እንድሕር ኢልና ብምሉእ እቲ ምዕራፍ 3 ተሪኢኹሞ፣ ኣብ ክንዲ ሓሙኽሽቲ እንታይ እዩ ተገይሩሉ? ዘውዲ እዩ ተገይሩሉ። ሃሌሉያ። ንጉስ ዘኽበሮ ከመይ ይግበረሉ ኢሉ ሃማን ዓሻ፣ ብድሕሪኡ ዝተዳለወ ዘይፈልጥ ኣምላኽ ንጉስ ኣበራቢሩ ኣጀንዳ ዝግምጥል ከም ዘሎ ዝረስዐ። ሃሌሉያ። ያራባሻካዳ ኣዳልዩ ደይ ንዓይ ንመን እዩ ክኸውን? ሃሌሉያ። ቃል ኣምላኽ ከምኡ እኮ እዩ ድብለና። ባዕልኻ ሲ ኣብቲ ናይ ክቡር ቦታ ኣይትቀመጥ መታን መፂኦም ከይተስኡኻ እሞ ከይትሓፍር። ትዕቢት ንውርደት ትቕድማ። ንዓይ ኢልካ በቃ ዝሸበድበድ እዩ። ዘይተዳለወ ክብሪ የለን። እግዚኣብሔር ግን ንመን ከም ዝገብሮ ፈልጥ እዩ። ሃሌሉያ። ጸላኢኻ ክብርኻ ከዳሊ፣ ኣሜን። ዘውድኻ ከዳሊ እዩ። ጉድጓድ ዝኸዓቶ ባላ ዘበሎ፣ ሃሌሉያ፣ ንዓይ ንኽብረተይ ኢሉ፣ ሃሌሉያ፣ ዘዳለዎ ክግልበጥ እዩ ናባኻ። ክግልበጥ እዩ ናብ የዲት ሓፍተይ። ክግልበጥ እዩ ናባይ። ክግልበጥ እዩ ናብ ዓሌተይ። ክግልበጥ እዩ ናብ ኤርትራ። ሃሌሉያ። ንኤርትራ ንዘመናት ዘኳዕደዳ ክግልበጥ እዩ፣ ክብረታ ክመጸላ እዩ። ያንዳባጋሶያ። ሃሌሉያ። እግዚኣብሔር ይመስገን። ስለዚ ኣብ ማርዶካይ ዘውዲ ተደፍይሉ። ሃሌሉያ። ዘይቲ ሓጎስ በቲ እግዚኣብሔር ዝገበሮ ኸዓ ህዝቢ ብምሉኡ ብሓጎስ ክሰራሰር ከሎ ንርኢ። ኣብ ክንድቲ መንፈስ ጓሂ ኸዓ ክዳን ምስጋና ተኸዲኖም ንእግዚኣብሔር ከባርኽዎ ከለዉ ንርኢ። ስለዚ ሎማዓንቲ እስኪ ሃሌሉያ፣ ሎማዓንቲ I don't know somebody ልብኻ ዝተሰብረ ናይ እግዚኣብሔር ምጽንናዕ ክኸውን እዩ። ሃሌሉያ። ዘውድኻ ዝቃረበሉ ግዜ እዩ። You are heading to your destination። ሃሌሉያ። ዝጸንከረ እኳ እንተመሰለ፣ ዝኸበደ እኳ እንተመሰለ፣ እግዚኣብሔር ግን ህያው እዩ። ስለዚ ብጎይታ ክሕጎስ እየ እስኪ በሉ። ብጎይታ ክሕጎስ እየ። እዚ ቃል ንዓይ እንኮላ እዩ። ኣነ ኸዓ ብጎይታ ክሕጎስ እየ። ወሲነ ኣለኹ። Against all odds ብጎይታ ክሕጎስ እየ። ሃሌሉያ። ብዙሕ ግዜ ዝብሎ ቃል እዩ ንጎ ንጎ ተስኤ፣ ግን ኣብቲ ሪያሊቲ መጺኻ ትብድሃሉ ግዜ ኣሎ። እግዚኣብሔር ግን እሙን እዩ። እግዚኣብሔር ይመስገን። ካብቲ ደስ ዘብል ጥቕሚ ናይ ሓጎስ፣ ንምንታይ መሲልኩም ሰይጣን ሓጎስና ክሰርቆ ዝደሊ? ሓጎስ ንክርስቲያን ሓይሊ እዩ፣ ሊትራሊ ሓይሊ እዩ። ኣብ ነህምያ 8:10 ዳ እንተሪኢኹም፣ ብፍላይ ኣብታ ናይ በዓል ክስታይ፣ መዓልቲ ንእግዚኣብሔር ኢሎም ዝቐደስዋ ኣብ 8:10 እንታይ ኢልዎም? እንዳጓህዩ እዮም መጺኦም፣ እንዳነብዑ እዮም ነይሮም። ግን እንታይ ኢልዎም? ንሱ ኸዓ ኪዱ ዝሰብሐ ብልዑ፣ ዝጠዓመ ኸዓ ስተዩ፣ ነቶም ዘይብሎም ከኣ ግዲኦም ስደድሎም። እዛ መዓልቲ እዚኣ ንጎይታና እተቐደሰት እያ እሞ፣ ሓይሊ እግዚኣብሔር፣ ሃሌሉያ፣ ሓጎስ እግዚኣብሔር ሓይልኹም እዩ እሞ ኣይትጓዩ። ሓጎስ እግዚኣብሔር ሓይልኹም እዩ እሞ፣ ሓጎስካ እንተወሲድዎ ሓይልኻ ከም ዝወሰዶ እዩ። For me, that's it። ኣነ እንድሕር ተሓጒሰ፣ I can even stay more than, I don't know, 24 hours ክዓዪ። ሓጎሰይ እንተተወሲዳ፣ I become so disabled። እዚ ስለ ዝፈለጠ እዩ ሰይጣን ንሓጎስና ኣዝዩ ኩሉ ሻዕ ዝበኣሶ። ስለዚ ሎሚ ግን ውዲቱ እግዚኣብሔር የፍልጠና ኣሎ። ኣሜን። እግዚኣብሔር ክንሕጎስ ይደልየና እዩ፣ ንሕና ኸዓ ክንሕጎስ ኢና። ሽግር ከም ክትም እዩ ማለት ድዩ? ኩሉ ክደላደል እዩ ማለት ድዩ? ኣይኮነን። እንከሎ ንሱ ግን፣ ከም ዘለዎ ንሱ ግን፣ እቲ ሃሌሉያ፣ ኣብ ጳውሎስ ዝነበረ ሓይሊ ኣባና ኸዓ ኦፐሬት ስለ ዝኸውን ንኽእሎ ኢና። እግዚኣብሔር ንኽእሎ ኢና። ይኽእሎ እየ ዝብል መንፈስ ኣቦታተይ። ሃሌሉያ። እግዚኣብሔር ይመስገን። ስለዚ ሓይልና ስለ ዝኾነ ሰይጣን ነዚ እዩ ሓይልና ክበልዖ ኩሉ ሻዕ ንሓጎስና ዝዋግኦ። ንሕና ግን ክንነቕሓሉን ክንተግሃሉን ድማ ይግብኣና እዩ። ኣብ ምሳሌ 15:13 ሕጉስ ልቢ ንገጽ የብርሆ፣ ልቢ እንተጓሃየ መንፈስ ይስበር። ልብኻ እንተጉዩ መንፈስካ እዩ ዝስበር። ስለዚ እዩ ሰይጣን በዚ ሸተት ምስ በለ እዩ ናብ ዲፕረሽንን ናብ ገለን ዝኣቱ። ምኽንያቱ መንፈስ እንተተሰይሩ እንታይ ክድግፈካ ኽእል? ስጋ እንተሓመመ መንፈስ ይድግፎ። መንፈስ እንተተሰይሩ ግን ከልዕለካ ዝኽእል የለን። That's why ንልብና ክንሕልዎ ከም ዘለና ኩሉ ሻዕ እግዚኣብሔር ዝዛረብ። መንፈስና ክስበር ክንፈቅድ የብልናን። ሞት ናይ ሰብ ይኹን፣ ሃሌሉያ፣ ዝኾነ ይኹን መንፈስና ክሳዕ ዝስበር ጓሂ ኣብ ልብና ክኣቱ ክንፈቅድ ብፍጹም የብልና። ልብና ክንሕልዎ፣ ፕሮቴክት ክንገብሮ ይግብኣና እዩ። ምኽንያቱ ሓይልና እዩ ሓጎስና። እግዚኣብሔር ይመስገን። ኩለን ዕለታት እቲ ሕዙን ክፉኣት እየን። ዋላ ኸለካ እቲ ዘለካ ጽቡቕ ነገር እውን ክትርኢ ኣይገብረካን እዩ። ኩሉ ሻዕ ናበይኻ? ናፍታ ዝተረፈት፣ ናፍታ ዘይተመልአት እንዳረኣኻ ናይ መጉረምረም ህይወት ክትነብር ኢኻ። ስለዚ ኩለ ሻዕ እተን ኩለንተን ናይቲ ሕዙን መዓልትታት እንታይ ይብለን? ክፉኣት እየን። ሕጉስ ልቢ ዘለዎ ግና ኩሉ ግዜ ደስ ዘብል መኣዲ እዩ። ነቲ ከባቢ ዋላ ኮንታሚኔት እዩ ዝገብሮ። እዚአን ክልተ ኦቨርቴክ ናይ ምግባር ባህሪ ኣለወን። ሰብ ሕጉስ እንድሕር ኮይኑ እቲ ሓጎሱ ሼር ይገብረካ እዩ። ከምኡ ዘጉረምርም ክስታይ ገለ ጥራይ ተኮይኑ ከዓ ሼር ይገብረካ እዩ። ከይተመርዓና ከለናስ ኣብ ሓደ ባስ፣ ኣስመራ ስቲል WFP ባስ ነይራ፣ ሻትል ንኸይድ። ሓንቲ ነይራ ኣብ ሓዳር ጽቡቕ ኤክስፒሪየንስ ዘይነበራ፣ ኤቭሪ ሞርኒንግ ብዛዕባ ሓዳር ትዛረቦ ምረት፣ it was unbearable for me። ፍቓደኛ ትኾንኪ ደው ከተብልዮ ጽቡቕ ኢለያ። ኣብ መወዳእታ እግዚኣብሔር ረዲእኒ ግን ሽዑን ሽዑን መኪና ገዚእና መኪና ይረኺበ። ባት እንታይ ክብለኩም ደልየ፣ ዝዝርኦ ኔጌቲቭ ኣሎ። Honestly, for me, that's why ብጣዕሚ እየ ዝሕለው። I am so selective. I don't know, my personality is a bit weak ይመስለኒ። ናይ ሰባት ጸገም ጸገመ ገይረ እየ ድወስዶ። ሕጂ ኔጌቲቭ፣ ኔጌቲቭ፣ ኔጌቲቭ I don't want to hear። ንኽፉእ ክፈልጦ ኣየድልየንን ይብል ቃል እግዚኣብሔር። ምኽንያቱ ኣፌክት እዩ ዝገብረካ። ከምኡ ከዓ ሓጎስ፣ ሓጎስ እንድሕር ኮይኑ እግዚኣብሔር ይመስገን። ክፍትወካ ምስ ዝወዲ ሰብ ኮፍ ክትብል፣ ክትፍትወካ ምስኣ ኮፍ ክትብል፣ ኩሉ ሻዕ ሪ-ኤነርጃይዝ። By the way፣ ቃል እግዚኣብሔር ከምኡ እዩ ዝብለና። ከናፍር ጻድቕ እንታይ ይብል ኣብ ምሳሌ? ንብዙሓት ይጓስያ። እንዳጓሰያ እየን ዝኸዳ። ኣጆኻ እንዳበላ፣ እንዳጸናንዓ። ኣሜን። ስለዚ ከምኡ ክንከውን ይግብኣና እዩ። ኔጌቲቪቲ እንነዝሕ ኩሉ ሻዕ ክንከውን ኣይግብኣናን እዩ። ኔጌቲቭ ነገር ብዛዕባ ሰባት፣ ብዛዕባ ርእስና፣ ሽግርና እውን መመሊስና ክነኳማስዖ እዚ ፍቓድ እግዚኣብሔር ኣይኮነን። ምኽንያቱ ዘርኢ እዩ። ዘርኢ እዩ። ዘርኢ እዩ። ስለዚ እግዚኣብሔር ይመስገን። ልብና ዝሰብር ቃላት እውን ኩሉ ሻዕ ክንዛረብ ኣይግብኣናን እዩ። ሕጉስ ልቢ ጽቡቕ መድሃኒት እዩ። ኣሜን። Scientifically this is proven, yeah። ብዙሕ ሪሰርች እንድሕር ጌርኩም፣ ሕጉስ ሰብ ካብ ክንደይ ዓይነት ሕማማት ፈጺሙ ሪዘርቭድ ከም ዝኾነ፣ ምኽንያቱ ከምኡ እዩ እግዚኣብሔር ፋንክሽን ዝገበሮ ኣካላትና፣ ከምኡ እዩ፣ ብሓጎስ ክነብር እዩ። ስለዚ ብሓጎስ ከይንነብር ከሎ ካብቲ ኖርም ወፂ ኣሎ። ከመይ ጌርክ ከምዚ ትብልና? ብዙ ኩሉ ክፉእ መሊክ እዩ፣ but that was not the original plan። ናይ እግዚኣብሔር ግና ንግሆ ምሸት ኣዳምን ሄዋንን ናቱ ፕረዘንስ ኢንጆይ እንዳገበሩ ብዘይ ገለ ነገር ብሓጎስ እዮም ዝነብሩ ነይሮም። እሱ እዩ ከዓ እግዚኣብሔር መደቡ። እንደገና ምስ መጸ እኮ ከዓ ብእግዚኣብሔር ወገን ሪስቶሬሽን ተገይሩ ኣሎ። ኣሜን ክሳዕ ዝበልካ፣ ክሳዕ ዝተቐበልካ። ኣሜን። እግዚኣብሔር ይመስገን። ስለዚ ብጎይታ ወገን I'm convinced, I am convinced God is good። ብስርሑ ኣይጋገን እዩ። እግዚኣብሔር ይባረኽ። ሃሌሉያ። ሓይሊ ኣሎ እምበኣር፣ እግዚኣብሔር ይመስገን። እግዚኣብሔር ይባረኽ። ካልእ ጥቕሚ ናይ ሓጎስ ሓይልና ኢለኩም ኣለኹ። ሓጎስና እንተተወሲዱ ኣይንዓይን ኢና። ሓይልና እዩ። ካልእ ሓጎስ ብጣዕሚ፣ ብጣዕሚ፣ ብጣዕሚ ዝፈትዋ ጥቕሲ 37:4፣ ብእግዚኣብሔር ተሓጎስ፣ መዝሙር ዳዊት። ብእግዚኣብሔር ተሓጎስ፣ ልብኻ ዝደልዮ ንሱ ክህበካ እዩ። እንታይ ማለት እዩ ዝመስለኩም? ልብኻ ዝደልዮ፣ ልብኻ ክብህጎ ዘለዎ፣ ልብኻ ውሽ ክገብሮ ዘለዎ፣ ኣብ ቅድሚ እግዚኣብሔር ክሬቭ ክገብሮ ዘለዎ፣ ወይ ድማ ክደልዮ ዘለዎ ናትካ ኣምቢሽን፣ ናትካ ቪዥን፣ ናትካ ድሪም እግዚኣብሔር ኣብ ልብኻ ኮፍ ከብሎ እዩ። That's why እንታይ ይብለና? እግዚኣብሔር ይመስገን፣ ሃሌሉያ። ከም ፍቓዱ እንተለመና ንሱ ይሰምዓና እዩ። እቲ ድሌታትካ፣ ሃቐናትካ ከም ፍቓድ እግዚኣብሔር እንተ ደኣ ኮይኑ፣ ኣላይን እንተ ደኣ ኮይኑ፣ ዝጸለኻዮ የስልጥ፣ ዘቕናዕካዮ የስልጥ። ነብርሃም እንታይ ኢልዎ? ዝረገምካዮ ርጉም፣ ዝመረቕካዮ ምሩቕ ክኸውን ከም ዝበሎ። ናትካ ድሌት ምስ ናይ እግዚኣብሔር ድሌት፣ ናትካ ራእይ ምስ ናይ እግዚኣብሔር ራእይ፣ ናትካ ቪዥን ወይ ድማ ኩሉ ክትገብሮ ትደልዮ ናይ ልብኻ ሃቐና ምስ ናይ እግዚኣብሔር እንተ ደኣ ተሰማሚዑ፣ ንስኻ ዝሕዘካ ሰብ የብልካ። ሃሌሉያ። ገና ክትሓስቦ ከለኻ እዩ ዝፍጸም። የስ። ስለዚ ምስ ፍቓድ እግዚኣብሔር ክንሰማማዕ፣ ኣብቲ ናይ እግዚኣብሔር ራእይ ክንኣቱ ብጎይታ ምሕጓስ ኣገዳሲ ነጥቢ እዩ። እግዚኣብሔር ይባረኽ። ስለዚ በዘን ክልተ እዚኤን ኣጽኒዕና ሓጎስና ክንዕቅቦ ካብ ሎሚ ክንጅምር ኢና። እግዚኣብሔር ዝተመስገነ ይኹን። ደሓር ሓጎስ ብኣንጻሩ ጓሂ እንድሕር ደኣ ርኢና ኸኣ፣ ጓሂ ኸኣ ሞት እዩ ዝዘርእ። ብፍላይ ጓሂ ከም ዓለም፣ ጓሂ ከም ፍቓድ ኣምላኽ ኣለና። ኣብ ቃል እግዚኣብሔር ክልተ ጓሂ ተጠቒሱ ኣሎ። ጓሂ ከም ፍቓድ ኣምላኽ፣ ጓሂ ከም ፍቓድ ኣምላኽ ዘይኮነ ኸኣ ጓሂ ዓለም ይብሎ። ጓሂ ከም ፍቓድ ኣምላኽ እንታይ ኢልዎም? ክንደይ ከም ፍቓድ ኣምላኽ እቲ ምንጽርጻርን ክንደይ ድማኒ ምጥዓስን ንስሓን ኣብ ቅድሚ እግዚኣብሔር ጸዓትን የምጽኣልካ እዩ። ምኽንያቱ ናይ እግዚኣብሔር ጓሂ እዩ ዘጉህየካ። ጓሂ ዓለም ግን ብኣንጻሩ ሞት እዩ ኢልዎ። ሞት እዩ ዘምጽእ። ኣብ ካልኣይ ቆሮንጦስ ኣለኩም እዚ 7:9፣ ኣባና ገለ ጉድለት ምእንቲ ከይትረኽቡስ ከም ፍቓድ ኣምላኽ ኢኹም ዝጎሄኹም። ንንስሓ ስለ ዝጎሄኹም እምበር ሕጂ ኸኣ ስለ ዝጎሄኹም ኣይኮንኩን ዝሕጎስ ዘለኹም። ርኢኹም ናይ ሃዋርያ ጳውሎስ ተሓጎስ እዩ ዝብል። ምጉሃይ ከኣ ኣየሐጉሶን እዩ። ግዜኦም ግን ንንስሓ ስለ ዝጓሃዩ እቲ ከም ፍቓድ ኣምላኽ ዝኾነ ጓሂ ስለ ዝነበረ ግና ኣሐጒስዎ። ማለት ጓሂ ከም ፍቓድ ኣምላኽሲ ንምድሓን ዝኸውን ዘይትጠዓሰሉ ንስሓ የምጽእ። ጓሂ ዓለም ግና ሞት እዩ ዘምጽእ። ኣሜን። ስለዚ ሞት ኣብ ርእሴና ኣይነምጽእ። ከም ፍቓድ ኣምላኽ ዘይኮነ ጓሂ ኣብ ውሽጥኻ ኮንትሮል ክገብረካ እንተጀሚሩ፣ ኦነስትሊ ሞት ትዕድም ኣለኻ ንህይወትካ። እቲ ክፉእ መእተዊ ረኺቡ ኣሎ። እቲ ክፉእ ሃማን መእተዊ ረኺቡ ኣሎ። ማርዶካይ ከም ፍቓድ ኣምላኽ እዩ ዝጉህ ነይሩ። ሓሙኽሽቲ ተኸዲኑ ስለ ምድሓን ህዝቡ እዩ። ናይ እግዚኣብሔር ጾር እዩ ጸይሩ። እሱ ጓሂ ኣይኮነን። እግዚኣብሔር ድማ ብሓጎስ ክድብሶ ከሎ ንርኢ። ስለዚ ከም ናይ እግዚኣብሔር ፍቓድ ኩሉ ሻዕ ኣብ ቅድሚ እግዚኣብሔር ክንጉሂ ስለ ዝረኣናዮ ኣብ ኢንኣፕሮፕሬት ዘይኮነ ኣብ ቸርች ድዩ ኣብ ኣሕዋትና ድዩ ኣብ ቅድሚ እግዚኣብሔር ጎይታ እዚ ነገር እዚ ከም ፍቓድካ ኣይኮነን፣ ጎይታ እዚ ነገር እዚ ኢልና ኣብ ቅድሚ እግዚኣብሔር ክንጉሂ ክንከለና፣ ስለ ቤት ኣምላኽ ስለ ነብሳት ኣክንዲ ምስ ምውራይ ከድና ኣብ ቅድሚ ኣምላኽ ክንነብዕ እንከለና እዚ ከም ፍቓድ ኣምላኽ ጓሂ እዩ። ዘይትንዓሰሉ ንስሓ ኸኣ የምጽእ። እግዚኣብሔር ይመስገን። ጓሂ ከም ዓለም ግን እዚኣ ጎዲላትኒ፣ እዚኣ ደይሰለጠትኒ፣ እዚኣ ከምዚኣ ደይተገብረት ኢልካ ኣብ ልብኻ ጓሂ ምእታው ግን ሞት እዩ። ኣሜን። እግዚኣብሔር ይመስገን። ኩሉ እግዚኣብሔር እንተፈቐዶ ክንበጽሖ ኢና። ሕጂ ኸኣ ሞቲቬሽንኩም ከብል ኢለ ኣይኮንኩን። የስ፣ ሃርድ ወርክ ይኣምን እየ። I am committed። ብትግሃት ምስራሕ ይኣምን እየ። እስኻ ትገብር፣ እግዚኣብሔር ከኣ ሪዋርድ ይገብር። ዓስቢ ሃርድ ወርክ ከኣ እግዚኣብሔር ዝህብ ኣምላኽ እዩ። ግናኸ ኣብቲ ዝደለኻዮ ታይሚንግ ወይ ከምዚ ስለ ዝኾነ ከምዚ ኢልካ ጓህብ ልእኻ ምእታው ግን ከም ፍቓድ ኣምላኽ ኣይኮነን። ሃሌሉያ። ዘለኻዮ ግዜ፣ ዘለኻዮ በረኸት ከመይ ጌርካ ትጥቀመሉ ጥራይ ተጠቐማ። እግዚኣብሔር ይመስገን። I don't know፣ ናይ እግዚኣብሔር መንፈስ ኣብ ልበይ ከምዚ ይብል ኣሎ። ሲንግልስ ግዜና ሓሊፉና ትብሉ። ሬማስ ኮላዲያና ማሃሳጋታ ላሞሳ ጋንዳ ያታ ማሃሳ ላጎባ ልብኹም ሓልው ይብል ኣሎ እግዚኣብሔር። ኣነ ዝፍውስ ኣምላኽ እየ። ኣነ ኣብ ግዜይ ዝምልስ ኣምላኽ እየ። ተዳለው ግን ንዕዮይ፣ ተዳለው ግን ትገብርዎ ነገራት። ያምቦላ ሳካንዶ ሺፓንዳ እህታኹም ዝርኢ ኣምላኽ እየ ይብል። ብትዕግስቲ ተጸበዩኒ ይብል። ማርኮደሻ። By the way፣ ሃዋርያ ጳውሎስ ሲንግል እዩ ነይሩ። It was a blessing for him. Sometimes singles for us, it could be a blessing. I'm not saying for everybody. ስለዚ ኔጌቲቭ ኣይንውሰዶ። እኳ ደኣ እንታይ ይብለና? እቶም ኣብ ሓዳር ዝኣትዉ እንታይ ይብለና? ብስጋ መከራ ይጸግቡ እዮም። መከራ ኣሎ። ሞር ዴዲኬሽን ከድልየካ እዩ። ሞር ፕሮብለምስ ኣሎ። ግን ከኣ እግዚኣብሔር ይመስገን በረኸት እዩ መገድኻ ተኾይኑ። ስለዚ ጉየ ስንጊል ከለኻ ገና ኣርዑት ከይተወሰኸ ከሎ ተጠቐመሉ ንጎይታ። እግዚኣብሔር ከኣ ኣብቲ ዝመደቦ ግዜ ደበኽ ከብሎ እዩ። እግዚኣብሔር ይባረኽ። I don't know ናብ ምንታይ ንወቴ ኣይርዳእንን እዩ። ሬላ ባሻ ጋባታ። ስለዚ ጓሂ ከም ፍቓድ ኣምላኽ፣ ጓሂ ከም ፍቓድ ኣምላኽ ሞት እዩ ዘምጽእ። ኣሜን። ሎማዓንቲ ሞት ይርሓቕ። ኣሜን። እሞ ሕጂ ኤልሳ ትብልና ኣላ። ምስዚ ኩሉ ደይ ኤንድ ደይ ንሓልፎ መከራስ ከመይ ኢልና ኢና ንሕጎስ? ዋላ ናተይ ሕቶ እያ ነይራ። እዛ ቃል እዚኣ ከንብባ፣ ጎይታ ከምዚ ከምዚ ብጣዕሚ እየ ዝፍተን። I don't know፣ እቲ ናብራይ ቁሩብ ክብድ ዝበለ እዩ። ካብ ጎይታ ዝቕበል ኣትሒዘ፣ ዋላ ኣክቹዋሊ ካብ ጎይታ ክመጽእ ከለኹ ካብ ሞት እየ መጽየ። ኣብ ወርሒ ክትመውት እያ ዝበሃል ሰብ እየ ነይረ። እግዚኣብሔር ግን ታሪኸይ ለዊጥዎ። እቲ ውግእ ግን ኣየብቅዐን። ኣብ ዝኸድክዎ ኣሎ። ብዙሕ ግዜ ናይ ሞት መፈንጠራታት ሓሊፈ እየ። ብዙሕ ግዜ እግዚኣብሔር ኣናጊፍኒ እዩ። ደይሊ ግን ኣሎ። ሰይጣን ሰላምካ ክወስድ ዝኽእል ነገር ኣሎ። ስለዚ እዚ ንዓኹም ጥራይ ሕቶ ኣይኮነን፣ ንዓይ እንኮላ እዩ። ግን ብዙሕ ግዜ ኣብ ቅድሚ እግዚኣብሔር ዝቐረብኩሉ ጉዳይ እዩ። እታ ሶሉሽን እግዚኣብሔር ዝሃበኒ ፕራክቲካል ኸኣ ኣዝያ ንህይወተይ ዝለወጠቶ ጥቕሲ ካልኣይ ጢሞቴዎስ ሶሉሽን ማለት እዩ። ሕጂ እቲ ቻለንጅ ሂበኩም ኣለኹ፣ እቲ ጥቕሙ ሂበኩም ኣለኹ። ሕጂ እንታይ እዩ እቲ ሶሉሽን? እቲ መፍትሒ እንታይ እዩ? ካልኣይ ጢሞቴዎስ ምዕራፍ 1 6ን 7ን። በዚ ምኽንያት እዚ እምበኣርሲ መንፈስ ሓይልን፣ ሃሌሉያ፣ መንፈስ ፍቕርን መንፈስ ቅጽዓትን እምበር መንፈስ ፍርሃት ኣይሃበናን እሞ፣ ነቲ ብምንባር ኢደይ ኣባኻ ዘሎ ውህበት ኣምላኽ ከተሐድሶ እዘክረካ ኣለኹ። ኣብ ካልኣይ ጢሞቴዎስ ምዕራፍ 1 6 7 ማለት እዩ። በዚ ምኽንያት እዚ እንታይ ኢሉ ኣሎ? መንፈስ ሓይሊ፣ በቃ ረሸሽ ኣብ ዝበለካ ግዜ ሲ ዘተንስኣካ መንፈስ ሓይሊ ኢኻ ተቐቢልካ። መንፈስ ፍቕሪ፣ ሎማዓንቲ ሰባት ብዝበደልኹም ልብኹም ጉሃይ መሊኡ ልብኹም ዝተሰብረ ኣሎ፣ ከተፍቅሩ መንፈስ ፍቕሪ ተዋሂብኩም ኣሎ። ሃሌሉያ። ርእስና ዲሲፕሊን ምግባር፣ ስምዒታትና ምቁጽጻር ብምስኣን፣ ዋላ እውን ክሳዕ ኣዳልትሪስ ናብ ምፍጻም እንጓረት መንእሰያት ኣለና። መንፈስ ሰልፍ ዲሲፕሊን ተዋሂብና ኣሎ። መንፈስ ቅጽዓት ይብለና ቃል እግዚኣብሔር፣ ሰልፍ ዲሲፕሊን ይብሎ ቃል ኣምላኽ። እዚ ክርዳእና ኣዝዩ የገድሶ እዩ። That's why ኣብ እግዚኣብሔር መንፈስ፣ ብዘይ መንፈሳውነት ክርስትና፣ ብዘይ ሓይሊ ናይ እግዚኣብሔር ኣይከኣልን እዩ። ሓይሊ ኣገዳሲ እዩ። That's why ድማ ዋላ ኢየሱስ ክርስቶስ ባዕሉ ክዛረቦም እንከሎ፣ ሓይሊ ክሳዕ ትቕበሉ ኣብ የሩሳሌም ጽንሑ። ሊትራሊ ኣገልግሎት ኣይትጀምሩ እያ። ኣገልግሎትካ ኢፌክቲቭ ኣይከውንን እዩ። በቲ ሓይሊ እቲ ብዙሕ ግዜ ሰቢኸ ኣለኹ ብዛዕባ መንፈስ ቅዱስ። መንፈስ ቅዱስ ኣብ ህይወትና ሓይሊ ክንቅበል እዚ ቅድሚ ኣገልግሎት ክግበር ዘለዎ እዩ። ናይ ሓንቲ ቤተ ክርስቲያን ዶክትሪን ኣይኮነን፣ ተስፋ ኣቦ እዩ። ከምኡ ኢልና እንተ ደኣ ዘሊፍናዮ ጥቕሙ ነዘልፎ ኣለና። But this is the power that helped them. ኣብ ግዜ መከረኦም ክሕጎሱ ዝገበሮም። This is the power ሰባት በዲሎሞም ብፍቕሪ ክጥምትዎ ዝገበሮም። This is the power against ኩሎም ኦድስ መንእሰይ ከም ዘይኮንካ ብቅድስና ርእስኻ ክትገብር ዝገበረካ። ስለዚ እዚኣ ጥቕሲ እዚኣ honestly it changed my life. መንፈስ ሓይሊ ተቐቢለ። ኢሞሽነይ ክዝውረኒ ኣይገብሮን እየ። ጓሂ ክዝውረኒ ኣይገብሮን እየ። ጓሂ ክጸቕጠኒ ኣይደልን እየ። That's why ይዝከረኒ ነፍሰይ ንእግዚኣብሔር ባርኺ ትብል መዝሙር ብዙሕ ግዜ ኣምሊኸላ ኣለኹ። ኣብ ከምዚ ግዜ ዝዘመርኩዋ እያ። ልበይ ጓሂ መሊኡ ነፍሰይ ንእግዚኣብሔር ባርኺ፣ ነፍሰይ ንእግዚኣብሔር ባርኺ። ዳዊት ከምኡ ኢሉ ናይ ኣምላኽ ሰባት እውን ተፈቲኖም እዮም። ኣብ ብሉይ ኪዳን ግን ባህርያዊ እዩ ክፍተው። ምኽንያቱ እቲ ዝድግፍ መንፈስ ሙሉእ ሙሉእ ምስኦም ኣይነበረ። ስለዚ ዳዊት እንታይ ኢሉ? ነፍሰይ ኣይትሃውኽኒ፣ ንምድሓን ገጹ ንእግዚኣብሔር ከመስግኖ እየ። ትህውኾ ነይራ፣ ይርበሽ ነይሩ። ንሕና ግን ኣብዚ ዘመን እዚ ሓይሊ ዝተቐበልና ሰባት ኢና። That's why ኢየሱስ ክርስቶስ ሓይሊ ክሳዕ ትቕበሉ ካብ የሩሳሌም ከይትወፁ። ሓይሊ ምስ ተቐበልኩም ግና ኣብ የሩሳሌም፣ ኣብ ሰማርያ፣ ክሳዕ ወሰን ምድሪ፣ ሃሌሉያ፣ መሰኻኽረይ ክትኮኑ ኢኹም። ሽዑ ግንባር ናይ ሰባት ኣይከፍርሓኩምን እዩ። ሽዑ ናይ ነገስታት ምጉረምራም ኣይከፍርሓኩምን እዩ። ሽዑ ናይ ነገራት ምንዋፅ ኣይከፍርሓኩምን እዩ። ኣብ ግንባርኩም ከም ዓረ ክተርር እዩ። እቲ ሓይሊ እቲ ዝቃወሞ የለን። ሃሌሉያ። ስለዚ ሓይሊ የድልየኒ እስኪ በሉ። ሓይሊ የድልየኒ። እዚ ሓይሊ እዚ ኣብ ማርያም ዝነበረ ሓይሊ፣ ሃሌሉያ። ማርያም፣ ሃሌሉያ፣ ናብ ኤልሳቤጥ ምስ ከደትሲ እንታይ ኢልዋ? ሃሌሉያ። እቲ ቆልዓ ኣብ ኤልሳቤጥ ዝነበረስ እንታይ ገበረ? ብሓጎስ ተሰራሰረ። ንማርያም እንታይ? ሓይሊ እቲ ልዑል ኣጽሊልዋ ስለ ዝነበረ። እንታይ ኢልዋ እቲ መልኣኽ መጺኡ? ሓይሊ እቲ ልዑል ከጽልለኪ። ሃሌሉያ። ስለዚ ድማ ካባኺ ካብ ከርስኺ ክውለድ እዩ። ብኣ፣ ካብኣ ደይኮነሲ ብኣ። የሱስ፣ ምሽ ተማሂርና ምሽ? የሱስ ክርስቶስ። ምኽንያቱ ካብ ማርያም እንተወሲዱ ሓጢኣት ዘርኢ ከለዎ እዩ። ስለዚ ማርያም መተሓላለፊት ኮይና። ስለዚ ሓይሊ እቲ ልዑል ኣጽሊልዋ። ብዘይ ሰብኣይ ጥንስቲ ኮይና ተረኺባ። እግዚኣብሔር ይመስገን። ሎማዓንቲ ሓይሊ እቲ ልዑል ይደሊ ኣለኹ እስኪ በሉ። ሃሌሉያ። ሃሌሉያ። ስለዚ ኣብ ኤልሳቤጥ እቲ ውሽጣ ዝነበረ ህፃን እንታይ ገበረ? ሸኪም በኢየሱስ ስም ኣብ ውሽጥኹም ዝተወልደ ራእይ ሸክ ይግበር በኢየሱስ ስም። ቅዱሳን፣ የስ፣ ጥንሲ ይለዓል በኢየሱስ ስም። መንፈሳዊ ጥንሲ ይሰራሰር። ብሰንኪ ጓሂ ዝተጸቕጠ ሎማዓንቲ በኢየሱስ መንፈስ ጓሂ ክውቃዕ እዩ። ክሰራሰር እዩ ራእይ ቅዱሳን። ንዕዮ ክትንስኡ እዮም። የይ ኣባራሻጋ። ሓይሊ እቲ ልዑል ከጽልል እዩ። ሓይሊ እቲ ልዑል፣ ሃሌሉያ። ዳራባሻ ካንዳላባሳታማ ሰጋቦየ። ሓይሊ፣ እግዚኣብሔር ይባረኽ። ስለዚ እዚ ቃል እዚ ንመን እዩ ተዋሂብዎ? ንጢሞቴዎስ፣ ኣብ ጥቓ ሓጢኣት ዘሎ መንእሰይ፣ ብኢሞሽን፣ በዋልድ፣ ብፖርኖግራፊ፣ ብቐሊሉ ክውሰድ ዝኽእል ዕድመ ዘለዎ ሰብ። ስለዚ ብኹሉ ሸነኽ ዘኽእል ሓይሊ ስለ ዝተዋህቦም እዮም። እግዚኣብሔር ይመስገን። ያዕቆብ ሓደ ክልተ ብጣዕሚ ደስ ዝብለካ ያዕቆብ፣ መጽሓፍ ያዕቆብ ኣጽኒዕኩም ኣለኹም ምሽ? ፕራክቲካሊቲ ዝርድኦ እዩ ነይሩ ያዕቆብ። ሓደ ሓደ ከማን ሚስኣንደርስቱድ ገይሮሞ፣ ጽድቅሲ ከም ብግብሪ ከም ዝብል ርድኢት ከም ዘለዎ። ኖ፣ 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 ኖ። እንታይ እዩ ዝብል ንሱ? ፕሪቸር ጥራይ ኣይኮነን፣ ተግባር ህይወት ዝጸቅጥ ሰብ እዩ። ስለዚ ድማኒ እቲ ክርስትና ዝተለማመድኩሞ ክትገብርዎ ኣለኩም ኢሉ ኣድቮኬት ዝገብር ናይ እግዚኣብሔር ባርያ እዩ ነይሩ። ንሱ ነዛ ቃል እዚኣ እውን ጠቒሱ፣ ኣሕዋተይ በበይኑ ዝኾነ ዓይነት ፈተና እንተበጽሓኩም ንኹሉ ከም ሓጎስ ቁጸርዎ። ንኹሉ ከም ሓጎስ ቁጸርዎ። እቲ ምፍታን እምነትኩም ድማ ትዕግስቲ ከም ዝገብር ፈሊጥኩም ብሓንቲ እኳ ከይጎደልኩም ፍጹማትን ምእንቲ ክትኮኑ እታ ትዕግስቲ ፍጹም ግብሪ ይሃልዋ። እግዚኣብሔር ይመስገን። ስለዚ እዚ ሓይሊ እዚ ከም ዘሎ፣ ከም ዘግብር፣ ኣብቲ ናብራኻ ክትገብር ከም ትኽእል ስለ ዝተረድኦ እዩ። ያዕቆብ ድማ ናይ ፕራክቲካል ዝኾነ ላይፍ ወይ ድማ ላይፍ ስታይል ናይ ጽድቂ፣ ናይ ምሃብ፣ ናይ ምሕጋዝ፣ ኣብዚ ኸዓ ምሕጓስ ብጎይታ ፈተና ኩሉ እንዳበጽሓካሲ ከም ሓጎስ ክቆጸሮ ነቲ ፈተና ዝብል ዝነበረ ፕራክቲካል ዝኾነ ሃዋርያ እዩ ነይሩ ማለት እዩ። ስለዚኦም ኣብ ካልኣይ ቆሮንጦስ 4:7 ግናኸ እቲ ማሕለያ ዘይብሉ፣ ሃዋርያ ጳውሎስ ክዛረብ እንከሎ፣ እቲ ማሕለያ ዘይብሉ ሓይሊ ካብ ኣምላኽ እምበር፣ ሃሌሉያ፣ ካባና ምእንቲ ኸይከውንሲ እዚ መዝገብ እዚ ኣብ ኣቕሓ መሬት ተነቢሩ ኣሎ። ማእለያ ዘይብሉ ሓይሊ እስኪ በሉ፣ ሃሌሉያ። ኣባይ ኣብ ኣቕሓ መሬት ተነቢሩ ኣሎ። ስለዚ ንዝገጥመኒ ፈተና ብሓጎስ ክገጥሞ ይኽእል እየ። እግዚኣብሔር ይመስገን። ንዝተበደልክዎ ብሓጎስ ይቕረ ክብል እኽእል እየ። እንተበዲለ ኸዓ ብትሑት ልቢ ይቕረ ክሓትት እኽእል እየ። ማእለያ ዘይብሉ ሓይሊ ስለ ዘሎ እግዚኣብሔር ይመስገን። ሃሌሉያ፣ ሃሌሉያ። መንእሰያት ዘለኹም ኣሕዋተይ፣ ሃሌሉያ። መናእሰያት ካብ ልብሲ ቅድስና ፈትዮም ይመጹኻ ተባሂሉ ተጻሒፉ ኣሎ። ብልብሲ ቅድስና ናብ እግዚኣብሔር መመሊስኩም ክትቀርቡ ዝገብረኩም ሓይሊ እዚ እዩ። ሃሌሉያ። የስ፣ ኣብዚ ዘመን እዚ ናይ ኤዛቤል መንፈስ ንብዙሓት መንእሰያት ኣታክ እትገብረሉ ብዝሙትን ብዘይተደለ ክስታይን ኣብቲ ናይ እግዚኣብሔር ኣብ ህይወት መንእሰያት ዘሎ ዕላማ እተፍሽለሉ ዝተዳለወ ኣጋንንቲ ንዑ ከፍሽል ዝኽእል ሓይሊ ኣለኩም። ንዓኹም ጥራይ ዘይኮኑ ነቶም ካልኦት እውን ናብ ቅድስና ኣርኣያ ክትኮንዎም እዚ ርእስኻ ክትገትእ ዝገብር መንፈስ፣ ሰልፍ እዚ ዲሲፕሊን ከለማምደካ ዝኽእል መንፈስ ኣባኻትኩም ኣብ ኣቕሓ መሬት ኣሎ። ኣባይ ኣብ ኣቕሓ መሬት ኣሎ እስኪ በሉ። ብቅድስና ርእሰይ ክሕልወሉ ዝኽእል መንፈስ ሓይሊ እግዚኣብሔር ተዋሂብኒ ኣሎ። እግዚኣብሔር ይመስገን። ስለዚ ሃሌሉያ፣ ኣሜን ዶ? እግዚኣብሔር ክእዝዘካ ከሎ ብዘይ ሶሉሽን ኣይእዝዘካን እዩ። Because he knows ድኹማት ምዃንና ፈልጥ እዩ። ስለዚ ኣቐዲሙ ሓይሊ እዩ ዘቐምጥ። ስለዚ ከዓ ናይ የሱስ ክርስቶስ እንታይ ይብሎ? ሓይሊ ከይተቐበልኩም ኣይትወፁ። ሓይሊ ምስ ተቐበልኩም፣ then ዝሕዘኩም የለን። ሽዑ እዚ ሓይሊ እዚ ዶ ይምፃና? እዚ ሓይሊ እዚ ዶ ይውረድ? እዚ ሓይሊ ዶ ይውረድ? ሃሌሉያ። ንእሽተይ ክንጸሊ ደስ ምበለና። ሃሌሉያ፣ ሃሌሉያ። ራባሻ ጋላባ ዲያስታባ። ሃሌሉያ። ናሆም ሓወይ ኣለኻ ዶ? ሮላ ባሻ ጋላባ ዲያንታ ላማንዶራ ካባሻ። ሃሌሉያ። እዚ ሓይሊ ምሳኹም ከም ዘየለ ገይሩ ሰይጣን ክሓሕየኩም ክፍትን እንከሎ ኸዓ ኣምላኽ ኣቦ ምጽንናዕ ኢሉ። እግዚኣብሔር ይመስገን። ኣምላኽ ኣቦ ምጽንናዕ መተም ኣብ ጸበባ ዘለዉ መታን ከነጸናንዕሲ ኣብ ጸበባና ዘጸናንዓና ኣምላኽ እዩ። ጎይታ ኣብ ጸበባይ ዘጸናንዓኒ ሎማዓንቲ ንምጽንናዕኩም ክኸውን ኢሉ እዩ። ሃሌሉያ። ኣብ ሃጎፈይ ዝኣተወ፣ ኣብ ስብራተይ ኣትዩ ዘጸናንዓኒ፣ ኣብቲ ክበኪ ከለኹ ኣጆኺ ዝበለኒ የሱስ ሎማዓንቲ ንምጽንናዕ ክኸውን እዩ። ሎማዓንቲ ትጸናንዑ ሰባት ኣለኹም፣ ንጽባሕ ንምጽንናዕ ትኾኑ ኸዓ። ሃሌሉያ፣ ሃሌሉያ። ሓይሊ እቲ ልዑል፣ ሓይሊ እቲ ልዑል፣ ሓይሊ እቲ ልዑል፣ ሓይሊ እቲ ልዑል። ሃሌሉያ። ሃሌሉያ። ሓይሊ፣ ሓይሊ። ኣእዋም ጽድቂ ክትኮኑ፣ ሃሌሉያ። እንዳዘመርናዮ ከሎ ናይ እግዚኣብሔር ሓይሊ ክሓልፍ እዩ። ሃሌሉያ። እሰይ። ኣእዋም ጽድቂ ንኽብርኻ ክኾኑ፣ ተኽሊ እግዚኣብሔር ተባሂሎም ክስመዩ።